ሻሎም ተኸታተልቲ ሰቨን ስፕሪት ቻናል ቅዱሳን ቤተሰብ፣ ከመይ ፀኒሕኹም ከመይ ቀኒኹም? ክብሪ ለኣምላኽ ይኹን። ሎማዓንቲ ብዛዕባ ናይ ኣምላኽ ገዛ፣ ናይ ኣምላኽ ስራሕ፣ ናይ እግዚኣብሔር ኣምላኽ ስራሕ ንግበር ሓገዝ ንግበር ኣስተዋፅኦ ካብኡ ኢና ንርኢ። ጌታ ኢየሱስ ክርስቶስ ኣብዚ ምድሪ እዚ ብስጋ ተገሊጹ ካብ ድንግል ማርያም ተወሊዱ ክመላለስ ተሎ ናይ መንግስቲ ኣምላኽ እናሰበኸ ናይ መንግስቲ ኣምላኽ እናተናገረ ናይ መንግስቲ ኣምላኽ እናፋለጠ ኣምስራች ናይ ደስደስ ንደቂ ሰብ መድሓን ንደቂ ሰብ ፈውሲ ንደቂ ሰብ ተኣምራት ንደቂ ሰብ ሰላም ንደቂ ሰብ ዕረፍቲ ንደቂ ሰብ ፅድቂ ኣብዚ ምድሪ እዚ ናይ እግዚኣብሔር መንግስቲ ሒዙ መፅኡ እናሰበኸ ክገብር ክሰርሕ ተሎ ካብ ልብ ደቂ ሰብ ወይም ከዓ ናይቲ መንግስቲ ኣምላኽ ተኸተልቲ ናይቲ መንግስቲ ኣምላኽ ዝፈለጡ ናይቲ መንግስቲ ኣምላኽ ዝጠዓሙ ሰባት ክገብርዎ ዝግብኦም ነገራትን ምስኡ ዝነበሩ ደቀ መዛሙርቲ ምስኡ ዝነበሩ ኣብ ዙርኡ ዝነበሩ ዝተጠቐሙ ሰባት ክሰርሕዎ ዝነበሩ ስራሕቲ ሓደ ሓደ ቦታ ክንርኢና ሕጂ ከዓ ኣንሕና ብዞ ዝኒአ ቴሌቭዥን ሰቨን ስፕሪት ቻናል ዚ ሕድሽ ትውልድና ዝነበረሉ ኣቦታትና ወንጌል ዘፅንሑና ኣለው። ብኣካል ብእግሮም ናኸዱ ናብ ዝተፈላለየ ሰባት ናንኳሕኩሑ ናተሰደዱ ብብዙሕ ነገራት ወንጌል ዘፅንሑና ኣብዚ መፅሓፍ ቅዱስ ዝተፃሓፈና እዩ። ሕጂ ከዓ ዘመን ብዘምፅኦ ብቐሊሉ ንደቂ ሰብ ንህዝብና ኣብ ገዝኦም ወንጌል ንክሰምዑ ንክነስተምሩ ቻናል እግዚኣብሔር እምፅ ኢልና ኣለና። እዚ ቻናል እዚ ብትኽእልዎ ዝነግበአኩም ብትኽእልዎ ንመንግስቲ ኣምላክ ከም ትሕግዙ ፈሊጥኩም ወንጌል በተለይ ወንጌል ተረዳኹ ወንጌል ትፈልጡ ሰባት ለህዝብና ምድሓንቲ ደልዩ ሰባት እዚ ቻናል እዚ ንክቕፅል እዚ ቻናል እዚ ቀፃልነት ንክህልዎ እዚ ቻናል እዚ ብትኽእልዎ ነገር ክድግፉ ይግበአኩም። ናይ ኣምላኽ ቃል ተባረኸ፣ ናይ ኣምላኽ ስም ተባረኸ ይኹን። ሓደ ስፍራ ኸርእየኩምና ሉቃስ ወንጌል ምዕራፍ 8 ቁፅሪ 1 ድሕርዚ ድማ ኾነ ንሱ መንግስቲ ኣምላኽ እናሰበኸ እናበሰረ ፈቐድኡ ከተማታትን ዓድታትን ይዘውር ነበረ። እቶም 12 ምስኡ ነበሩ። ካብ እርኩሳን መናፍስቲ ካብ ሕማም ዝሓወያ ሓያሉ ኣንስቲ ድማ ነበራ። 7 ኣጋንቲ ዝወፀላ እታ መግደላዊ ዝብልዋ ማርያም፣ ዮሃና ሰበይቲ ኩዛ፣ ቤት ሄሮዶስ ሱዛ ከዓ ብገንዘብ ዘገልግሎ ካልኦት ብዙሓት ምስኡ ነበራ። ናይ ኣምላኽ ስም ዝተባረኸ ይኹን። ሪኹም ድኹም ጌታ ኢየሱስ ክርስቶስ ናዘረ ላብ ዓዲ ፈቐዱ ዓድታት ፈቐዱ ሰፈራት ፈቐዱ መንደራት ፈቐዱ እናዘረ ናይ ኣምላኽ መንግስቲ እናሰበኻ ናይ ኣምላኽ መንግስቲ እናብሰረ ናይ ኣምላኽ መንግስቲ እናፋለጠ ብኡ ከዓ ብተቃራኒኡ ናይ ሰይጣን መንግስቲ እናፍረሰ ወንጌል ምስራሕ ማለት ናይ ኣምላኽ መንግስቲ ምብሳር ናይ ሰይጣን ስራሕ ከዓ ምፍራስ ማለት እዩ። እዚ ቻናል እዚ ናይ ኣምላኽ መንግስቲ ናይ ኣምላኽ ፍቓድ ናይ ኣምላኽ ሰላም ናይ ኣምላኽ ንደቀ ሰብ ዘድሕንሉ ሃይማኖት ዘይኮነስ ባህሊ ዘይኮነስ ናይ ልኾነ ዘይኮነስ ናይ ንኾሊ ቸርች ምድጋም ዘይኮነስ ናይ ኣምላኽ መንግስቲ ብፍቓድ ኣምላኽ ብዝሃበና ጥበብ ነብስረሉ ቻናል እዩ። ስለዚ ኣሕዋተይ እንሰርሐ ኣለና ስራሕ ናይ ቆልዑ ስራሕ ኣይኮነይ እንሰርሐ ኣለና ስራሕ ናይ ሃይማኖት ስራሕ ኮነይ እንሰርሐ ኣሎ ስራሕ ብዙ ቻናል እዚ ትርእይዎ ዘለኹም ልመሓላለፍሎ ትምህርቲ ንደቂ ሰብ ንዝሓድሽ ትውልዲ ከዓ ሰብእና ዝሰርሕ ንዝሓድሽ ትውልድ እዚ ናይ ኣምላኽ ፍቓድ ንክፈልጥ ኣብዚ ሕዚ ምሳና ዘሎ ትውልዲ ናይ ኣምላኽ ፍቓድ ፈሊጡ ካብ ሃይማኖት ልባሃል ዝተፈለየ ካብ ሃይማኖት ባህሊ ካብ ዘራምዶ ወፂኡ ናይ ኣምላኽ ፍቓድ ንክፈልጥ ብትግሃት ዘምህር ቻናል እዩ። ስለዚ ኣብ ዘለኹምዎ ቦታ ኮይንኩም ብዝከኣለኩም ካብ ንእሽተይ ጀምሩ እዚ ቻናል እዚ ክድግፉ ይግበአኩም። ንምንታይ ናይ ኣምላኽ ስራሕ እዩ ዝስራሕ ዘሎ። ናይ ሃይማኖት ኣይኮነይ፣ ናይ ባህሊ ኣይኮነይ፣ ናይ ሓደ ድርጅት ኣይኮነይ። ናይ ኣምላኽ ስም ኢየሱስ ክርስቶስ ካብ ድንግል ማርያም ተወሊዱ ዝሰርሖ ስራሕቲ መፅሓፍ ቅዱስ ናይ ኣምላኽ ናይ ሰብ ገፅ እንታይ ክብለና፣ ናይ ሰብ ባህል እንታይ ክብለና፣ ናይ ሰብ ሃይማኖት እንታይ ክብለና እንታይ ይብልና? ኩሉ ዝርኦ ኩሉ ዝሰምዖ ናይ ኣምላኽ ቃል ነብስር ስለ ዘለና እዚ ቻናል እዚ ብምሉእ ሓይልኹም ክትድግፉ ኣብ ዘለኹምዎ ቦታ ኮንኩም የበረታትዐኩም ኣለኹ ኣሕዋተይ። ምክንያቱ ኣቦታትና ተሪኢኹምዎ እነ ዳዊት ተሪኢኹምዎ እነ ኣብርሃም ተሪኢኹምዎም ምስ እግዚኣብሔር ኣምላኽ ሕብረት ዝነበሮም ብመስዋእቲ እዩ። ለናይ ኣምላኽ መንግስቲ ብምሉእ ሓይሎም ይድግፉ ነይሮም። ዳዊት ይብል ንሰሎሞን ቤተ መቅደስ ክሰርሕ ተሎ ናይ እግዚኣብሔር ቤተ መቅደስ ክሰርሕ እየ ክብል ተሎ እግዚኣብሔር ኣምላኽ ታ ኢልዎም ስኻሲ ናይ ደም ሰብኻ ግን ካባኻ ናይ ሰላም ቆልዓ ክመፅእ ምስ እዩ ገዛይ ዝሰርሐለይ ቤተ መቅደሰይ ዝሰርሐለይ ስመይ ዝርከበሉ ስመይ ዝስበኸሉ ስመይ ዝፋለጠሉ
ሰመይ ዝረአ የሉ ቦታ ኣብ ኢየሩሳሌም ወዲ ኻይል ዝሰርሐለ ኢልዎ ሰሎሙን ከዓ ይብል ካብቲ ኩሉ ንእግዚኣብሔር ዝግባእ ኣቐሚጡ ይብል። ሕጂ ንሰርሐ ኣለና ናይ ኣምላኽ ስራሕ እዩ። ናይ ኣምላኽ ገዛ ከዓ ዝስራሕ ብቃል እዩ። ሕጂ ዳግመኛ ሓዱሽ ክርስትያን ዝውለድ ምስ እግዚኣብሔር ሕብረት ዝገብር ብቃል እዩ። እዚ ቻናል እዚ ካብ ማንም ዝዓቐብ ካብዙ ዝተለመደ ናይ ህይወት ስርዓት ሓድሽ ዝኾነ ንዚ ትውልድ እዚ ሰብእና ዝሰርሕ ናይ ኣምላኽ ቃል ብስልጣን ናይ ኣምላኽ ቃል ብእውነት ብዛ ብግና እግዚኣብሔር ፍቃድ እግዚኣብሔር ብዝደልዮ መንፈስና ሓቂ ልምንጋር ልምስራሕ ቆሪፁ ዝተለዓለ ስለ ዝኾነ ኣሕዋተይ ኣብ ዘለኹምዎ ኮይንኩም በተለይ ናዚ እዚ ቋንቋ እዚ ሰማዕቲ ኣብ ኤርትራ ዘለኹም ኣብ ትግራይ ዘለኹም ኣብ ወፃእ ዓዲ ዘለኹም ክትሕግዝዎ ይግበአኩም ቻናል እዚ ክትድግፉ ይግበአኩም። ብዘለኩም ዓቕሚ ወንጌል ክፈጥን ኣለዎ። ኣብ ዓድና ዘሎ ነገር ትፈልጥዎኹም፣ ኣብ ሃገርና ዘሎ ኣብ ዓድና ዘሎ ነገራት ኩሉ ትፈልጥዎኹም። ባህልና ሓቅና ሓሸት ተቐላቂሉ እዩ ዘሎ። ስለዚ መፅሓፍ ቅዱስ ናይ ኣምላክ ቃል ብዝተፈላለየ ስፍራ ዘለዉ ንክበፅሕ ኣለዉ ቆሪፁ ዝተለዓለ ቻናል ስለ ዝኾነ ክትድግፉ ይግበአኩም። ኣነ ሕጂ ብትግርኛ ሰሉስ ፕሮግራም ተባሂሉ እዚ ቻናል እዚ ሰቨን ስፕሪት ሰሉስ ንዓርቢ የመሓላልፍ እየ። ብትግርኛ ብልኽእሎ ነገራት ንሰብኽ ኣለና ኢና። ኣብ ትግርኛ ኣብ መቐለ ሕዚ ንሰርሕ ኣለና ኢና። ስለዚ ኣብ ርሑቕ ዘለኹም ኣብ ቀረባ ዘለኹም እዚ ናይ ኣምላኽ ስራሕ ክተጓይዎ ኣለኩም። እዚ ናይ ኣምላኽ ስራሕ ክትሰርሕዎ ኣለኩም። እዚና ኩሉና እዩ ኣንሕና ቃል ኣንሕና ዘዚ ክንተግሂና ንስኻቱም ከዓ ንእግዚኣብሔር መንግስቲ ዝግባእ ስራሕ ክሰርሕ ኣለኩም። ጌታ ኢየሱስ ክርስቶስ ናዘረ ኣጋንንት የውፅ ነይሩ ናገር እርኩሳን መናፍስ ካብ ደቂ ሰብ የውፅ ነይሩ ልሓሞ የድሕን ነይሩ ብሓጢኣት ወዲቖም ዝነበሩ ናይ እግዚኣብሔር መንግስቲ ናይ እግዚኣብሔር ፀጋ እናምሃረ ይቕንዖም ነይሩ። እዚ ቻናል እዚ ጎይታ ኢየሱስ ክርስቶስ እዚ ትርእይዎ ዘለኹም ብኣካል ኣብዚ መፅሓፍ ቅዱስ እዚ ገይርዎም ተብሎም ኣብዚ መፅሓፍ ቅዱስ እዩ ዝተፃሓፉ። ሕጂ ከዓ ኣብ ራእይና ንሕና ንሰርሖ ናይ እግዚኣብሔር መንግስቲ ኣጋንንቲ ይወፅ ካብ ደቂ ሰብ እርኩሳን መናፍስቲ ይወፁ ልሓመመ ይድሕን ብክፉእ ብሱስ ብእርግማን ብዘይረብሕ ናይ ህይወት ስርዓት ዝተተሓዙ ደቂ ሰባት ኣብ ፀልማት ዘለዉ ከዓ ብትምህርቲ ናይ ኣምላክ ቃል ብምስማዕ ናይ ሃይማኖት ተኮይኑ ናተ ሃይማኖት ደገፍቲ እዮም ነብልዎ ናይ ኣምላኽ ደገፍቲ ዝኾንኩም ግን እቲ ቃል ዝስበኽ ዘሎ ኢየሱስ ክርስቶስ ሃዋርያት ዝሰበኽዎ ስለ ዝኾነ ብምሉእ ሓይልኹም ክትድግፍ ኣለኩም። ሰቨን ስፕሪት ናትኩም እዩ። ሰቨን ስፕሪት ቻናል ናደቅኹም እዩ። ሰቨን ስፕሪት ቻናል ልደቅኹም ለኣምላክ ቃል ኣብ ገዛ ኸመይ ኢልካ ከም ዝነበር ስለ ቤተሰብ ነምህር፣ ስለ እግዚኣብሔር ቤት ነምህር፣ ስለ ጥዕና፣ ስለ ናይ መስቀል ስራሕ ነምህር። እዚ ቻናል እዚ ሙሉ ዝኾነ ናይ እግዚኣብሔር ቃል ናይ እግዚኣብሔር ፍቓድ ሒዙ ዝመፀ እዩ። ስለዚ ብሙሉ ሓይልኹም ንኽጎይ ንኽፈጠን ንኹሉ ብሄር ክበፅሕ ንኹሉ ህዝቢ ንኽበፅሕ ሰለን ስብ ትደግፍ እግዚኣብሔር ኣምላክ ገዛኹም ክጎይ እግዚኣብሔር ኣምላክ ምሳኹም ከም ዘሎ ትርእ። ስለዚ ኣብ ጥቓኹም ዘሎ ብዙ ትርእይዎ ኣካውንት ኣብ ዝተሓት ቴሌቭዥን ዝተፃሓፈ ሰቨን ስፕሪት ካብ ንሽተ ጀሚሩ ካብ ሚት ቅርሺ ክትሓርፉ ከሎ ኬርኩም ሸወብ ካብ ሚት ቅርሺ ጀሚሩ ክሽካብላል ንሓደ ወርሒ ምዝምዕፃ ይትኽእልኹም በተለይ ወፃ ዘለኹም ሰለስተ ኣርባዕተ ሰብ ኮይንኩም ቋሚ ብንኾን ነገር ክንድግፍ ኣለኩም። ቋሚ ንኾን ነገር በተለይ ንወንጌል ሸኽመ ለና ዝተዓድትሉ በተለይ እቲ ወንጌል ተህዝብና ብዘዝኒ ቋንቋ ዝን ነገር ክሰምዕ ኣለዎ ኢልኩም እቲ ደብዩ ሰባት ጊዜ ሕጂ እዩ። ሰቨን ስፕሪት ክድግፍ ኣለኩም። ሰቨን ስፕሪት ብዘለኩም ብሙሉ ኣሓይሉ ካብ ማቴርያል ጀሚሩ ካብ ፍልጠት ጀሚሩ ፍልጠት ታሊኩም ኣስተያየት ብኡ ደውልኩም ብዙ ስልክ ቁፅር እናበለኩም ኣስተያየት ደውልኩም ንኸብዎ ኢየሱስ ክርስቶስ ጎይታ እዩ። ስለዚ ኣሕዋቴ ኣብ ዘለኹምዎ ሰቨን ስፕሪት ቻናል እዛ ምድሪ እዚኣ እግዚኣብሔር ኣምላኽ ዝሃበና ናተስፋ ቃል ንደቂ ሰብ ንምድሓን ብቸኛ ናይ ኣምላክ ቃል ስለኾነ ናይ ኣምላክ ቃል ከዓ ንኸወይ ሓይሎም ክተብለኩም ብዘለኩም ነገር ክድግፍ ኣለኩም። ሰቨን ስፕሪት ናትኩም እዩ። ሰቨን ስፕሪት እናደቀኹም እዩ። ኣቦታትና ተሪኹም እላ ኣብርሃም ኣቦታትና ተሪኹም እሊ ይስሃቅ ኣቦታትና ናይ እምነት ኣቦታትና ንብሎ ምስ ኣምላኽ ዘራኸቦም ሓደና ሓደ እዩ ነይሩ። ምስ ኣምላኽ ዘራኸቦም መስዋዕት ይባሃል ይስውሉ ነይሮም ንኣምላኽ ልሕመኩም ነገር ክትበለኩም ናይ ኣምላኽ ስራሕ ነው ወይ ኣቦታትና ነቢያት እግዚኣብሔር ክግስሱ ንተሎታ እዩ ገዛ ይፈሪሱና ሌኹስ ናይ ባዕልኩም ገዛ ትሽኑ ኣሕዋተ ኣብ ምድርና ሕዚ ናቅርሺ ችግር ይኮነ ናፍልጠት ችግር ይኮነ ኣምላኽ ዘይፈልጥ ሰብ ስለ ዝኮነ
እዚ ካዝ ቻናል እዚ ካ ኣብ ገዝኦም ብቐሊሉ ሰባት ስለዝሰምዑ ናብ ሓቂ ናመፁ ክኽእል እዩ ናቆርቆሮም ክኽእል እዩ ብሓመፅ እየወጡ ደቅኹ ኣብ ዝተፈላለዩ ዘለዉ ኣብ ሱስ ዘለዉ ኣብ ሓጢያት ዘለዉ ኣብ ፍርሓት ዘለዉ ኣብ ዝተፈላለዩ እስራት ዘለዉ ነፃ ዝወፁ እዚ ቻናል እዚ ዕድረኹ እዩ ብዙሕ ምስክር ነገርና ቻናል ሰሚዖም ጎይታ ኢየሱስ ክርስቶስ ዝተቐበለሉ ቻናል ሰሚዖም ሰባት ዝተፈወሰሉ ቻናል እዚ ስክሪን ኢደው ናኽሪኦም ከዓ ዝድሓኑ ሰባት ኣለዉ ስለዚ ኣብ ዘለኹም ኣሕዋተይ ቅዱሳን ኣሕዋተይ ብትኽእልዎ ዘበልኩም ሳሚ ስፕሪት ክድ ክፈለኩ ብትኽእልዎ ኣቦታትና ምስ ኣምላኽ ፓርትነር እዮም ነይሮም ምስ ኣምላኽ ሓቢሮም እዮም ዝሰርሑ ነይሮም ምስ ኣምላኽ ኩሉ ክሻዕ እዮም ዝሰርሑ ነይሮም ሓደሓደ ሰባት ቸርች ዘይብልኹም ኣለኹም ኣብ ቸርች ዘይትኸድ ፈፂምኩም ዘይትኸድ ኣለኹ ነገር ግን ገንዘብ ሰብሲኩም ኣስራቱ ምን ኢልኩም ኣቕሚትኩም እንትትገብሩ ኣለኩም ብዙ ትርእይዎ ኣለኹም እዚ እንግዲ ኣእግዚኣብሔር ስራሕ እዩ ቆሪፅ ዝተላዓለ እዩ ንገርርም ናይ እግዚኣብሔር ፍልጠት ናይ እግዚኣብሔር ዓቕሚ ንደቂ ሰብ ሰብና ወጣትነትና ዘግድፍ ናይ እግዚኣብሔር ፅድቂ ንኸነራምድ ሰሚዒትና ንኽንገድፍ ብዞም ንረዩ ነገራት ብኦም ንኸይመላለስ እዚ ትምህርቲ ዝለውትና ብዙዩ ዝመሓላለፍ ስለዚ ኣሕዋተይ ኣብ ዘለኹም ኣብ ርሑቕ ዘለኹም ኣብ ቃልና ዘለኹም ሰበን ስፕሪት ደግፍ ሰበን ስፕሪት ናትኩም እዩ ሰበን ስፕሪት ናደቀኹም እዩ ሰበን ስፕሪት ናይ ኣምላኽ ቃል ናይ ኣምላኽ ፍቓድ ዘይተሸቃኸጣ ቃል እግዚኣብሔር ብርሃን ምዃን እግዚኣብሔር ሰላም ምዃን እግዚኣብሔር ፍቕሪ ምዃን እግዚኣብሔር መድሓኒት ምዃን እግዚኣብሔር ንደቂ ሰብ ርሮ ኣምላኽ ምዃኑ ዘፋልጥ ዘብስር ጎይታ ኢየሱስ ክርስቶስን መንግስቲ ኣምላኽ እናብሰረ ልሕማ እናድሓደ እዩ ዝብል ስለዚ ደቂ ሰብ ንድሕንዎ ካብ ሓጢ ካብ ሃይማኖታዊ ኣመለኻኽት ካብ ብሄር ጥቕዓት ካብ ዝኾነ ጥቕዓት ንእስ ዝበለ ስፍሕ ዝበለ ናይ ሰማይ ኣጀንዳ ንኸነራምድ ዝሰርሕ ቻናል እዩ ሰበን ስፕሪት ክድግፍ ኣለኩም ሰበን ስፕሪት ደቅኹም ንሰምዕዎ ልምሃርሎ ማንነቶም ካብዚ ዓለም ናብዙ ውዝግብ ውሽጢ ዘሎ ነፃ ዘውፅእ ዝገርም ናይ ኣምላኽ ትምህርቲ ዘመሓላልፍ እዩ ስለዚ ኣሕዋተይ ኣዳታት ኣቦታት ኣብ ዘለኹምዎ ሰበን ስፕሪት ብምሉእ ሓይልኹም ደግፍ እግዚኣብሔር ኣምላኽ ኣብ ገዛኹም ክሰርሕ ከሎ ክትሪኢኹም ሰበን ስፕሪት ና እግዚኣብሔር ፍቃድ ንመሓላለፈሉ ቻናል እዩ ሰበን ስፕሪት ቻናል ናይ እግዚኣብሔር ብርሃን ናይ እግዚኣብሔር ሰላም ኣብ ገዛኹም ዝእወጀሉ እዩ ሓደሓደ ሰብ ደርፈው ገዝኡ ክኸፍተሎ እንታይ ከም ዝፍጠረ ይፈልጥ እቲ ደርፊ ክሰምዕ ዝመፅእ መንፈስ ይነብር ሰበን ስፕሪት ክትርኢ ከለኹም ኣብ ገዛኹም ሰበን ስፕሪት ክሰምዕ ከለኹም ሰበን ስፕሪት ክድግፍ ከለኹም ብምሉእ ሓይልኹም ግን እቲ ዝስበኽ ኣምላኽ እዩ ኣብ ገዛኹም ዝግለፅ ዝነግስ እቲ ንኸፈትኩምዎ እዩ ኣብ ገዛኹም ዝነግስ እቲ ዝሰማዕኹምዎ እዩ ኣብ ገዛኹም ዝነግስ ኣብ ገዛኹም ንእውጅ ኣዋጅ ንፅልዮ ጸሎት እሰምዕዎ ቃል ንኽነግስ ቦታ ሃብዎ ናተ እዩ ክትብሉ ኣለኩም ናተይ ትብልዎ ቻናል ክንብረኩም ይግበአኩም ሓይልኹም ትህዎ ብከመይሽተይ ጀምር ፓርትነር ክትኮኑ ኣለኩም ሰበን ስፕሪት ናትኩም ናደቅኹም ናቤተሰብኩም ገብሩ ስለዚ ኣብቲ ቴሌቭዥን ስክሪን ዝተፃሓፈሎ ኣብኡ ኸድኩም ብትኽእልዎ ነገር ካመይሽተይ ጀሚሩ ካመይሽተይ ጀሚሩ ብወርሒ ብወርሒ ምኽፋል ትኽእልኹም ከም ንቐንዐኩም ፅቡቕ ስራሕ ዘለኩም በተለይ ከዓ ሓደ ሓደኹም ንግዲ ትንግዱ ሰባት ኣብ ርሑቕ ዓዲ ዘለኹም ወንጌል ተትምስክር ልብኹም ስለ ወንጌል ሸኽም ዘለኩም ይኸው እዚ ንሕና ንሰርሕ ኣለና ሓቢርኩም ስርሑና ወንጌል ኣብ ገርባ ኣብ ገጠር ኣብ ከተማ ኣብ ዝተፈላለየ ኣትዩ ሕዚ ቻናል ዘይብሉ ሰብ የለ ቴሌቭዥን ዘይብሉ ብዙሕ ሰብ የለ ሕጂ ኣብ ዓድና ስለዚ ኩሉ ንኽሰምዕ እዚ ቻናል እዚ ንኽቕፅል ንኽጎይ ንቕድሚት ንኽርኢ ሓግዙ ብሓይልኹም ብትኽእልዎ ነገር ካመሽተ ጀሚሩ ካብ ፍልጠትኩም ጀሚሩ የድልየና ናይ ፍልጠትኩም ፍልጠት ዘለኩም ምኽሪ ዘለኩም ጥበብ ዘለኩም ከምዚ ተትገብርዎ ከምዚ ንሕሸ ብዙይ መልክዕታት ትሰርሕዎ ኣስተያየት ንቕበል ኢና ካብ ፍልጠትኩም ጀሚሩ ካብ ማቴርያል ጀሚሩ ማቴርያል የድልየና ካብ ቅርሽኹም ጀሚሩ ካብ ቅርሽኹም ጀሚሩ ካብ ፍልጠትኩም ኣብ ውሽጥኩም ዘሎ ሓይልኹም ዘለኩም ብምሉእ ሓይልኹም ክድግፍ ኣለኩም እግዚኣብሔር ኣምላኽ ነገርኩም ይባርኽ እግዚኣብሔር ኣምላኽ ሓዳርኩም ይባርኽ እግዚኣብሔር ኣምላኽ ገዛኹም ይባርኽ እግዚኣብሔር ኣምላኽ ደቅኹም ይባርኽ ሰይጣን ኣብ ገዛኹም ኣብ ደቅኹም ኣብ ስራሕኹም ኣብ ትምህርቲ ቤትኩም ኣብ ምሉእ ናትኩም ዝኾነ ናይ ህይወት ስርዓት ስልጣን ይብሉ ብስም ኢየሱስ ሓድሽ በረከት ኣብ ገዛኹም ኣቶም ሕጂ ትድግፉ እዚ ቃል እዚ ሰሚዕኹም ልብኹም ዝተልዓለ ሰባት እግዚኣብሔር ኣምላኽ ሓይሊ ይሃብኩም እግዚኣብሔር ኣምላኽ ሓድሽ ምንጪ ይኽፈተልኩም ሰላም ንዓኹም ይኹን ሰላም ንደቅኹም ይኹን
ክብር ለኢየሱስ ይሁን። ስለዚህ ፈጣን ይልኩም አይትዘግዩ አይትደንጉዩ ላውሽጥኩም ዘመጸልኩም እግዚአብሔር ብል ተሐሳሰውኩም ሐድሐድኩም ድኻት ሐሳብ ላውሽጥኩም ዘመጸ እግዚአብሔር በሐሳብ ደረጃ ሐመት ይኸል ራይክ ትሪትኩም እግዚአብሔር ከናገረኩም ይሁን ለእግዚአብሔር ቤት ለእግዚአብሔር ቤት ልግባ ነገር ላዙዙም የቻናል ምድጋፍ ይፈል ና እግዚአብሔር ስራህ ና ይድምጽዩ ና ይጌትነት እና እንደውጭልና ና ኢየሱስ ጎይታ ኢየሱስ ጎይታ መሆን ደቀሰ መድኃኒት መሆን ፈዋሲ መሆን ሰላም መሆን አምላክ ከምስ ሆነ ንናገርም ስለሆነና ጌታ ኢየሱስ ክርስቶስ ሊሆን ወደሁን ድህርዚ ድማ ሆነ ንሱ መንግስቲ አምላክ እናሰባ እናበሰረ ይዞርኔሩ ርኩሳን መናፍስት ካብ ደቀሰ ይውጽኔሩ እሳተን ቃታ ይገብራኔሩ በገንዘብን ይሕግዘኦኔሩ ልትና እግዚአብሔር መንግስቲ ኢየሱስ ይፋልጦኔሩ ና መንግስት አምላክ ለሰይጣን ስራህ ከተፈረስ ከምዝመጸት ና መንግስት አምላክ ለርኩስ ናይ አጋንንቲ ናይ ዘም ክፉ መናፍስት ስራህ ለደቀሰብ ዝጭቁኑ ለደቀሰብ እስራት ዝሕዙ ለኦኦም ከባር መጽዩ እታ መንግስት አምላክ ካዘዙኒዮ ካፍቶም ነጻ ዘወጹ ሰባት ካፍቶም መንግስቱ ናይ ኢየሱስ ክርስቶስ ዘአመኑ ወሰባት ካውአቶም ኃይል ተውጽኔራ ሓደ መንግስት ተሕዋተይ ናይ ኢትዮጵያ መንግስቲ ካብ ቻይና ይሆነ ግብር ዝቅበል ታክሲ ዝቅበል ኃይል ዝቅበል ካብ ህዝቢ መንግስቲ መንግስት ኮይኑ ልቅፅ ተደልዩ ናቱ ዜጋ ግዴቶም ግዴቶም ክፍፅመሎ ሓደ ሓደ ናታ ትፈጥርኩም ግዴታና እዩ በተለይ ናተለ ኮለቱ ቤተሰብ ዝኾንኩ በተለይ ናሰበን ስፕሪት ቻናል ኣብ ገዛኹ ተኸተልቲ ና ናሰበን ስፕሪት ቻናል ከዓ ሰማዕቲ ተጠቀምቲ ዝኾንኩ ግዴታኹም ግዴታኹም ና እግዚኣብሔር መንግስቲ ግዴታኹም እዩ ና ፍቅሪ መስዋዕት ንበር ግዴታኹም እዩ ፅቡቅ ደስ ዘብል ለኣምላኽ ሽታ ዘለዎ መዓዛ ዘለዎ መስዋዕትኩም ተቐቢለ ንበለ ጳውሎስ ማለት እዩ ስለዚ ትሰምዑ ተጠቂመቱ ክፅልይ ከለዉ ተምህርቲ መንፈሳዊ ብናሃዋርያም ዘለኣለ ክናገር ከለዉ ዝሰማዕኹምዎ ልበረንኩም ነገራት ደስ ዝብለኩም ውሽጥኩም እሱ ክሰምዑ ከለኹ ቻናል ክከፍተሉ ዕረፍቲ መልእኽቲ ናይ መዓልቲ መልእኽቲ ክሰምዑ ከለኹም ንተፈላለዩ ንደቅኩም ንጠቅም እስኻትም ግዴታትኩም እዩ ናትካቱ ዛብዙኒ ቻናል ክቐፅል ተጠቀምትኹም እዮም ክቆም ይብሉ ንኸይቆምኩም ተደልኹም ከዓ ንክቕፅል ተደልኹም ከዓ እስኻትም ዘለኹምዎ ብዘለኹምዎ ብትኽእሉ ካብ ፍልጠትኩም ጀሚሩ ካብ ሓሳብኩም ጀሚሩ አስተያየት መቀበል ኢና እግዚአብሔር አምላኽ ይባርኩ እግዚአብሔር አምላኽ ቅን ዝኾነ ኣተሓሳስባ ልብ ይሃብኩ ዘመንኩም ኩሉ ይባርኽ ሕጂ ክፅልየልኩም እየ እግዚአብሔር አምላኽ ኢድኩም ትዝርጉሑ ሰባት እግዚአብሔር አምላኽ ብመንገድኩም ብሂወትኩም ብትገብርዎ ነገር ንኣምላኽ ገዛ ኢልኩም ትገብርዎ ና እግዚአብሔር መንግስቲ ኢልኩም ትገብርዎ ነገር እግዚአብሔር አምላኽ ሓድሽ ምንጪ የፍልቀልኩም እግዚአብሔር አምላኽ ክፉእ ዝኾነ ናይ ሂወት ስርዓት ካብ ሂወትኩም ካብ ዘመንኩም ካብ መንገድኹም ብስሚ ኢየሱስ ሕጂ ዝተርዓለ ይሆን ሰላም ንዓኹም ይሆን ሓድሽ ዝኾነ ክብሪ ይገናኹ ድቃስ ንሰኣንኩም ኣብ ጭንቀት ዘለኹም ኣብ ፍርሓት ዘለኹም ክፉእ ሕልምት እዩ ብስሚ ኢየሱስ ሕዚ ካብ ልዕሊኹም እዚ መንፈስ እዙ ዝተወክዐ ይኹን ብስሚ ኢየሱስ ነፃምቱ ሰላም ንዓኹም ይሆን ሻሎም ብኢየሱስ ኣሜን።